ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ንልዕሊ 70 ዓመታት ብሓፂናዊ ሳምቡእ ከስተንፍስ ዝጸንሐ ፖል ኣሌክሳንደር ምዕራፉ፣ ኤምባሲ ኤርትራ ኣብ ሪያድ ስዑድ ዓረብ ዘቕረቦ ጻውዒት፣ ፈረንሳዊት ጋዜጣ ሌሞንድ ኣብ ኢትዮጵያ ክሕባእ ይድለ ኣሎ ዝበለቶ ብዝምልከት ኣውፅኣቶ ዘላ ጸብጻብ፣ ሃገራዊት ጋንታ ቅድም ብሽክለታ ኤርትራ ደቂ ኣንስትዮ ኣብ ናይ ክሮኖሜተር ውድድር ዓወት ኣመዝጊበን ምህላወንን፣ ኣብ ሆላንድ ኼርት ቪልደርስ ቀዳማይ ሚኒስተር ካብ ምዃን ምንስሓቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሕቡራት መንግስታት ኣሜሪካ ንልዕሊ 70 ዓመታት ብሓፂናዊ ሳምቡእ ከስተንፍስ ዝጸንሐ ፖል ኣሌክሳንደር ከም ዝዓረፈ ተገሊጹ። እቲ ኣብ ዝተፈላለየ መደባትና እውን ኣቕሪብናዮ ዝነበርና ካብ ሕማም ፖሊዮ ዝደሓነ ሓፂን ተገጢሙሉ ዘስተንፍስ ሰብኣይ ዝብል ቅጽል ስም ተዋሂብዎ ዝነበረ ፖል ኣብ መበል 78 ዓመቱ እዩ ዓሪፉ። ፖል ኣሌክሳንደር ወዲ 6 ዓመት እንከሎ ብ1952 ብሕማም ፖሊዮ ምስ ተታሕዘ እዩ ካብ ክሳዱ ንታሕቲ ለሚሱ። ብሰንኪ እቲ ሕማም ከስተንፍስ ብዘይምኽኣሉ ሓካይም ኣብቲ ብሓፂን ዝሰርሕ ሲሊንደር ስለ ዘእተውዎ ዝተረፈ ዕድሚኡ ኣብኡ ከሕልፎ እዩ ተገዲዱ። ንሱ ኣብ ውሽጢ እዚ ሓፂን እንከሎ ኣብ ትምህርቲ ብናይ ሕጊ ዲግሪ ክምረቕ እንከሎ በቲ ዓውዲ እውን ክሰርሕ ከምኡ ድማ ናይ ህይወቱ ተዘክሮታቱ ጽሒፉ እዩ። ፖል ኣሌክሳንደር ትማሊ ካብዚ ዓለም ብሞት ተፈልዩ ክብል ኣብ መርበብ ሓበሬታ ምትእኻብ ገንዘብ ዝወፀ ጽሑፍ ይሕብር። ፖል ናብ ኮሌጅ ኣትዩ ጠበቓ ካብ ምዃኑ ብተወሳኺ ደራሲ መጽሓፍ እውን እዩ። ፖል ንምእማኑ ዘጸግም ኣርኣያ ሰባት እዩ ዝብል መግለጺ ተዋሂቡሉ ኣሎ። ሓዉ ፊሊፕ ኣሌክሳንደር ተቐባልን ምስ ሰባት ብቐሊሉ ዝተኣታቶን ኢሉ ክዝክሮ እንከሎ ብቕጽበት ምስ ሰባት ንምፍላጥ ዘኽእሎ መሳጢ ፍሽኽታ ከም ዝነበሮ እውን ገሊጹ። ንዓይ እውን ከም ሓዉ ጥራይ እዩ ነይሩ፣ ተባኢስና ተጻዊትና ንፋቐር፣ ደገስ ንገብር፣ ብሓባር ኮንሰርት ንኸይድ ክብል እውን ንሓዉ ዘኪሩ ዝተዛረበ። ፊሊፕ ሓዉ ማዕረ ክንደይ ርእሱ ዝኸኣለ ምዃኑ ከም ዘደነቕ እውን ተዛሪቡ። ፖል ብ1952 ምስ ሓመመ ኣብ ዓዱ ዳላስ ዝርከቡ ሓካይም መጥባሕቲ ብምግባር ህይወቱ ኣድሒኖም እዮም። ግን ኣካላቱ ባዕሉ ከስተንፍስ ስለ ዘይከኣለ ጸገም ፖል ዝተረድኡ ሓካይም ዳላስ ኣብ ሓፂን ሳምቡእ ዝበሃል ኣካላቱ ክሳብ ክሳዱ ዝዓጽዎ ብሓፂን ኣብ ዝተሰርሐ ሲሊንደር ክነብር እዮም ወሲኖም። እታ ዝኣተዋ ሓፂን ድማ ከስተንፍስ ስለ ዝሓገዘቶ ክሳብ ወዲ 78 ዓመት ዝኸውን ኣብኣ እዩ ጸኒሑ። ይኹን እምበር ከም መግለጺ ሓካይሙ ድሕሪ ዓመታት ኣሌክሳንደር ካብቲ ሓፂን ንሓፂር እዋን ወፂኡ ከስተንፍስ ከም ዝተላመደ ገሊጾም እዮም። ፖል ናይ ካልኣይ ደረጃ ትምህርቲ ምስ ወደአ ብ1984 ካብ ዩኒቨርሲቲ ቴክሳስ ኣብ ኦስቲን ናይ ሕጊ ዲግሪ ረኺቡ እዩ። ንዓሰርታት ዓመታት ከኣ ከም ጠበቓ ኮይኑ ከም ዝሰርሐ ይግለጽ። ኣብ ሪያድ ስዑድ ዓረብ ዝመደበሩ ኤምባሲ ኤርትራ ኣብቲ ሃገር መንበሪ ፍቓድ ክሕድሱ ንዘይከኣሉ ኤርትራውያን ናብ ዓዶም ንምምላስ ዳግማይ ጻውዒት ኣቕሪቡ። እቲ ኤምባሲ ካብ 5 መጋቢት ኣትሒዙ ኣብ ዘቕርቦ ዘሎ ጻውዒት ናብ ዓዶም ክምለሱ ደልዮም ግን ከኣ ብዝተፈላለየ ምኽንያት ዘይከኣሉ ብዙሖም ክንደይ ምዃኖም ንምፍላጥ ኣቐዲሞም ክምዝገቡ እዩ ሓቲቱ። መንበሪ ወረቐቶም ዝወደቐ ወይ ዝተበላሸወ ይኹኑ ብዝተፈላለየ ምኽንያት ሕጋዊ መንበሪ ፍቓድ ዘይብሎም ኤርትራውያን ቅዳሕ ይኹን ኦሪጂናል ናይ ኤርትራ ፓስፖርት ወይ መንነት ወረቐት ሒዞም ናብቲ ኤምባሲ ክመጹ እዩ ዝንገሮም ዘሎ። እቲ ኤምባሲ ኣብ ዝሓለፈ ዓመታት እውን ተመሳሳሊ ጻውዒታት ኣቕሪቡ ምንባሩ ይዝከር። ንግስነት ስዑድ ዓረብ ኣብ 2017 ብዘውፀቶ ኣዋጅ መሰረት መንበሪ ፍቓድ ወጻእተኛታት ንምሕዳስ ንነፍሲ ወከፍ ኣባል ስድራ ወርሓዊ ዝሕተት ክፍሊት እናዘየደ ብምምጽኡ ኤርትራውያን ዝርከብዎም ብርክት ዝበሉ ዜጋታት ዝተፈላለያ ሃገራት ብዘይ መንበሪ ፍቓድ ክነብሩ ዝተገደዱ ከም ዘለዉ ይግለጽ። ኣብ ፈለማ ንሓደ ኣባል ስድራ 100 ሪያል ዝነበረ ወርሓዊ ክፍሊት ወጻእተኛታት ኣብዚ እዋን እዚ ክሳብ 400 ሪያል ወይ ልዕሊ 100 ዶላር ከም ዝበጽሕ እውን ይሕበር። ኣብ ርእሲ እዚ መንበሪ ፍቓድ ንምሕዳስ መድሕን ወይ ኢንሹራንስ ክህልወካ እውን ስለ ዝግደድ እቲ ዝሕተት ክፍሊት ብድምር ክረአ እንከሎ ኣዝዩ ብዙሕ ብምዃኑ ገለ ኤርትራውያን ዝርከብዎም ወጻእተኛታት መንበሪ ፍቓዶም ከየሐደሱ ዝነብሩ ከም ዘለዉ ይግለጽ። ካልኦት ድማ ካብቲ ሃገር ብምውጻእ ናብ ከም ግብጺ፣ ኡጋንዳን ቱርክን ዝኣመሰላ ሃገራት ክግዕዙ ከም ዝጸንሑ ምንጭታት ይሕብሩ። ስዑድ ዓረብ ነቲ ንወጻእተኛታት ከቢድ ጾር ኮይኑ ዘሎ ወርሓዊ ክፍሊት ዳግመ ግምት ክትገብረሉ ምዃና ሚኒስተር ፋይናንስ እቲ ሃገር መሓመድ ኣልጀድዓን ኣብዚ ሳልስቲ እዚ ገሊጹ ነይሩ እዩ። ፈረንሳ ዝመደበራ ሓንቲ ካብ ዓበይቲ ጋዜጣታት ዓለምና ዝኾነት ጋዜጣ ሊሞንድ ኣብ ኢትዮጵያ ስውር ዓጸቦ ሃገራውን ኣህጉራውን ቆልሓታ ከም ዘድልዮ ገሊጻ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ ኣብ ኢትዮጵያ ክሕባእ ዝድለ ዘሎ ከቢድ ዓጸቦ ሃገራውን ኣህጉራውን ቆላሕታ የድልዮ ክትብል ኣተሓሳሲባ። እታ ጋዜጣ ብ11 መጋቢት ኣብ ዘርግሐቶ ጽሑፍ ኣብ 2024 ህዝቢ ብዓጸቦ ክረግፍ ዘሕፍር እዩ ድሕሪ ምባላ፣ ካብኡ ዝበኣሰ ድማ ብምስጢር ክተሓዝ፣ ክሕባእ ወይ ድማ ንመሳርሒ ፖለቲካ ክውዕል ምርኣይ የሕፍር እዩ ኢላ። ኢትዮጵያ ብ1973 ከምኡ ድማ 1984 ክሳብ 1 ሚልዮን ዝግመት ህዝቢ ዘህለቐ ናይ ዓጸቦ ታሪኽ ከም ዘለዋ እውን ጋዜጣ ሌሞንድ ኣዘኻኺራ። ኣብዚ እዋን እዚ ድማ ድሕርቲ ኣብ 2020 ዝተወልዐን ካብ ትግራይ ሓሊፉ ናብ ጎረባብቲ ዘለዋ ክልላት ዝሰገረን ኲናት ሰሜን ኢትዮጵያን ድርቅን ዘስዓቦ ከቢድ ሰብኣዊ ቅልውላው ምምሕዳር ክልል ትግራይ ዓጸቦ ክእውጅ እንከሎ ፈደራላዊ መንግስቲ ግና ኣፍልጦ ኣይሃቦን። 90 ሚእታዊት ካብቲ ኣስታት 6 ሚልዮን ዝግመት ህዝቢ ትግራይ ተጸባይ ረድኤት ኮይኑ ከም ዘሎ ምምሕዳር እቲ ክልልን ኣህጉራውያን ትካላት ግብረ ሰናይን ክገልጻ ዝጸንሓ ኮይነን፣ ግዝያዊ ምምሕዳር ክልል ትግራይ ድማ እቲ ናይ 1984 ኩነታት ከይድገም መጠንቀቕታታት ክሰድድ ጸኒሑ እዩ። መንግስቲ ፈደራል ግን ነቲ መጠንቀቕታታት ብምንጻግ እቲ ጉዳይ ፖለቲካዊ መልክዕ ክሕዝ የብሉን ክብል መግለጺ ሂቡ ነይሩ እዩ። ብደረጃ ሃገር ድማ ኣብ ኢትዮጵያ ካብቲ ኣስታት 120 ሚልዮን ዝግመት ህዝቢ ልዕሊ 10 ሚእታዊት ንሓደጋ ጥሜት ዝተቓልዐ ምዃኑ ኣህጉራውያን ትካላት ይገልጹ። ኣብ ጋና ኣብ ዝካየድ ዘሎ መበል 13 ጸወታት መላእ ኣፍሪቃ ሃገራዊት ጋንታ ቅድድም ብሽክለታ ኤርትራ ደቂ ኣንስትዮ ኣብ ናይ ጋንታ ናይ ክሮኖሜተር ውድድር ወርቂ መዳልያ ተዓዊታ። ከም ዝዝከር እዚ ውድድር ካብ ዝጅምር ኣብ ዝሓለፈ ቀረባ መዓልታት እውን ሃገራዊት ጋንታ ኤርትራ ቅድድም ብሽክለታ ደቂ ተባዕትዮን ደቂ ኣንስትዮን ብድምር ሓሙሽተ መዳልያታት ብምርካብ ዓወት ኣመዝጊበን ነይረን እየን። ሕጂ ድማ ሃገራዊት ጋንታ ቅድድም ብሽክለታ ኤርትራ ደቂ ኣንስትዮ ኣብ ናይ ክሮኖሜተር ውድድር ንደቡብ ኣፍሪቃን ሞሪሸስን ኣኸቲላ ወርቂ መዳልያ ተዓዊታ ኣላ። ኣብ ናይ ደቂ ኣንስትዮ ውድድራት ኤርትራ ኣቐዲማ ኣብ ናይ ደቂ ኣንስትዮ ትሕቲ 23 ዓመት ብመንገዲ ኣድያም ዳዊት ተሸላሚት ወርቂ መዳልያ ብምዃን ወርቂ መዳልያ ክትረክብ እንከላ፣ ብመንገዲ ቀሳነት ወልደ ሚካኤል ከኣ ሳልሰይቲ ብምውጻእ ነሓስ መዳልያ ረኺባ ነይራ እያ። ሕጂ ድማ ብሃገራዊት ጋንታ ደረጃ እያ ወርቂ መዳልያ ተዓዊታ ትርከብ። መበል 13 ጸወታታት መላእ ኣፍሪቃ ወይ ኦል ኣፍሪካን ጌምስ ኣብ 4 ዓመት ሓንሳብ ዝግበር ውድድር ኮይኑ፣ ኩሉ ግዜ ጸወታታት ኦሎምፒክ ቅድሚ ምክያዱ ቅድሚ ሓደ ዓመት እዩ ዝካየድ። እዚ ኣብ ጋና ዝካየድ ዘሎ 52 ሃገራት ኣፍሪቃ ዝሳተፋሉ ዘለዋ ጸወታታት መላእ ኣፍሪቃ ኣብ 2023 ክካየድ እኳ እንተነበሮ፣ ብፋይናንሳዊ ሕጽረታት ብሽም ኦል ኣፍሪካን ጌምስ 2023 ሎሚ ዓመት ይካየድ ከም ዘሎ ይፍለጥ። ኣብዚ ውድድር ኣሽሓት ኣትሌታት ነንሃገሮም ወኪሎም ኣብ ረስሊን፣ ባድሚንተን፣ ኩዕሶ ሰኪዐት፣ ቅድድም ብሽክለታ፣ ኩዕሶ እግሪ ዝርከቦ ኣብ ዝተፈላለየ 29 ዓይነታት ስፖርት ብክልቲኡ ጾታታት ንሃገርን ውልቅን ወኪሎም ይወዳደሩ ኣለዉ። ኤርትራ ብጀካ ኣብ ቅድድም ብሽክለታ ኣብ ባድሚንተን፣ ምሕምባስን ኣትሌቲክስን እውን ዝውክልዋ ስፖርተኛታት ሒዛ እያ ኣብ ርእሰ ከተማ ኣክራ ጋና እትርከብ። እቲ ብ8 መጋቢት ጀሚሩ ዘሎ ጸወታት መላእ ኣፍሪቃ ዝመጽእ 23 መጋቢት ይኽዛዘም። ኣብ ዝሓለፈ ዓመት ኣብ ሃገር ሆላንድ ኣብ ዝተኻየደ ምርጫ ሰልፉ ልዑል ዓወት ረኺቡ ዝነበረ ጸረ እምነት ምስልምናን ጸረ ስደተኛታትን መርገጺ ዘለዎ ኼርት ቪልደርስ ቀዳማይ ሚኒስተር ናይቲ ሃገር ካብ ምዃን ከም ዘንሰሓበ ተገሊጹ። እዚ ዝኾነሉ ዘሎ ድማ እቶም ምስኡ ልፍንቲ መስሪቶም መንግስቲ ክምስርቱ ተኽእሎ ዘለዎም ሰልፍታት መራሕቶም ቀዳማይ ሚኒስተር ከም ዘይኮኑ ዕላዊ ድሕሪ ምግባሮም እዩ። እቶም ሰለስተ ሰልፍታት ኼርት ቪልደርስ ቀዳማይ ሚኒስተር ክኸውን ድሌት ከም ዘይብሎም ገሊጾም ነይሮም እዮም። ቪልደርስ ቀዳማይ ሚኒስተር ካብ ምዃን ድሕሪ ምንስሓቡ ኣብ ዝሃቦ መግለጺ፣ ኣነ የማናዊ ስነ ሓሳብ ፖለቲካ ዝኽተል ካቢነ ሚኒስተራት ክቐውም እየ ዝደሊ። ሕቶ ዕቑባን ስደተኛታትን ነጺጉ ንሆላንድ ቀዳምነት ዝህብ መንግስቲ እየ ዝደሊ። ፍቕረይ ንሃገረይን ዝመረጸኒ ህዝብን ካብ መርገጺየይ ንላዕሊ ስለ ዝኾነ ነዚ መሰረታውን ኣገዳስን ውሳነ ወሲደ ኣለኹ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።